ሬድዮ ኤረና። ሬድዮ ኤረና ካብ ከተማ ፓሪስ ዝመሓላለፍ ብኤርትራውያን ጋዜጠኛታት ዝዳሎ ነጻ ሬድዮ እዩ። ሰላም ክቡራት ሰማዕቲ፣ ናይ ሎሚ ረቡዕ 8 ሰነ 2022 ፈነወና ይፍልም ኣሎ። ኣብ ኤርትራ ብሰንበት 5 ሰነ መጠናዊ ምንቅጥቃጥ መሬት ከም ዘጋጠመ ትካላት መጽናዕቲ ስነ መሬት ገሊጸን። ምስ ፖርት ሱዳን ዘራኽብ ኣውራ መንገድታት ናይ ምዕጻው ኣድማ ዳግም ጀሚሩ። መንግስቲ ዩጋንዳ ንኣፈኛ ፓርላማን ምክትላን ልዕሊ ፍርቂ ሚልዮን ዶላር ዝዋግአን ክልተ መጋየጺ መካይን ክዕድግ ምውሳኑ ኣብ ህዝቢ ቁጥዐ ፈጢሩ። هذه إذاعة إرنا. ዜና ብዝርዝር። ኣብ ኤርትራ ብሰንበት 5 ሰነ 4.6 ማግኒቱድ ዝዓቐኑ ምንቅጥቃጥ ከም ዘጋጠመ ሓያሎ ትካላት መጽናዕቲ ስነ መሬት ኣረጋጊጸን። እቲ ካብ ኣስመራ ኣስታት 75 ኪሎ ሜተር ንደቡባዊ ምብራቕ ኣብ ዝርከብ ከባቢታት ዘጋጠመ መጠናዊ ምንቅጥቃጥ መሬት ብንኡስ ዓቐን ኣብ ከባቢታት ባጽዕ፣ ሰንዓፈን ደቀምሓረን ተሰሚዑ ክኸውን ከም ዝኽእል ማእከል መጽናዕቲ ምንቅጥቃጥ ምድሪ ኤውሮጳን ማእከላይ ባሕርን ኣመልኪቱ። ስፍሓት እቲ ምንቅጥቃጥ ዘጋጠመሉ ከባቢታት ካብ ገማግም ቀይሕ ባሕሪ ናይ ኤርትራ ክሳብ ከባቢ ዓዲግራት ክሽፍን ከም ዝኽእል ኣብ ጀርመን ዝመደበሩ ትካል ምርምር ስነ መሬት GFZ ገሊጹ። ደቡባዊ ገማግም ቀይሕ ባሕሪ፣ ብፍላይ ድማ ከባቢታት ደንካልያ፣ ብመጠናዊ ምንቅጥቃጥ ምድርን ዝሕቱል እሳተ ጎሞራን ዝተፈልጠ ዞባ እዩ። ብዛዕባ እዚ ብሰንበት ኣብ ኤርትራ ከም ዘጋጠመ ብትካላት መጽናዕቲ ስነ መሬት ዝተገልጸ ምንቅጥቃጥ ብወገን ኤርትራ ዝተዋህበ ሓበሬታ የለን። ብምንቅስቓስ ህዝቢ ቤጃ ዝተወደበ ምስ ፖርት ሱዳን ዘራኽብ ኣውራ መንገድታት ናይ ምዕጻው ኣድማ ይካየድ ኣሎ። እቲ ብሰኑይ 6 ሰነ ዝጀመረ ኣድማ መቐጸልታ ናይቲ ኣብ ዝሓለፈ ዓመት ካብ 17 መስከረም ኣትሒዙ ክሳብ 30 ሕዳር ዝተኻየደ ተቓውሞ ህዝቢ ቤጃ እዩ። ምንቅስቓስ ህዝቢ ቤጃ ኣብ ጁባ ዝተኸተመ ስምምዕ ሰላም 2020 ንምብራቕ ሱዳን ኣይውክልን እዩ ብምባል እዩ ብተደጋጋሚ ኣድማ ዝውድብ ዘሎ። ኣብ ርእሲ እዚ እቲ ምንቅስቓስ ደጋፊ ናይቲ ስምምዕ እዩ ንዝበሎ ኣመሓዳሪ ዞባ ቀይሕ ባሕሪ ካብ ስልጣኑ ክእለ ጠሊቡ። ዘቕረቦ ጠለባት ክሳብ ዝማላእ ምስ ፖርት ሱዳን ዘራኽብ ኣውራ መንገድታት ናይ ምዕጻው ኣድማ ክቕጽል ምዃኑ ንወከልቲ ቀቢላታት ብሄረ ቤጃ ብምጥቃስ ኣገልግሎት ዜና ፈረንሳ AFP ሓቢሩ። ተደጋጋሚ ምዕጻው ወደብ ፖርት ሱዳን ነታ ድሮ እውን ብከቢድ ቁጠባዊ ቅልውላው እትሕመስ ዘላ ሃገር ተወሳኺ ሃስያ የስዕበላ ከም ዘሎ ይፍለጥ። መንግስቲ ዩጋንዳ ንኣፈኛ ፓርላማ ኣሚና ኣነት ኣሞንገን ምክትላ ቶማስ ታይቦዋን ልዕሊ 500,000 ፓውንድ ዝዋግአን ክልተ ዘመናውያን መጋየጺ መካይን ክዕድግ ምውሳኑ ኣብ ህዝቢ ቁጥዐ ከም ዝፈጠረ መርበብ ዜና ዴይሊ ሞኒተር ካብ ካምፓላ ሓቢሩ። እተን መርሰድስ ዝዓይነተን መካይን ንኽዕደጋ ብባይቶ እታ ሃገር ጸዲቑ ባጀት ተሰሊዑለን ከም ዘሎ እቲ መርበብ ዜና ንዘዘራረቦም ኣባላት ፓርላማ ብምውካስ ኣቃሊሑ። ኣብ ርእሲ እዚ ፓርላማ ዩጋንዳ ን529 ኣባላቱ ናይ ደሞዝን ኣበልን ወሰኽ ክገብር ምውሳኑ ዴይሊ ሞኒተር ብተወሳኺ ኣመልኪቱ። ዩጋንዳ ለበዳ ኮሮና ቫይረስን ኣብ መንጎ ሩስያን ዩክረይንን ዝካየድ ዘሎ ኲናት ዝፈጠሮ ቅልውላው መግብታትን ተደማሚሩ ህዝቢ ከቢድ መነባብሮ የሕልፍ ምህላው ማዕከናት ዜና እታ ሃገር ይጠቕሳ። እንተኾነ ሰበ ስልጣን መንግስትን ኣባላት ፓርላማን ገንዘብ ህዝብን ሃብቲ ሃገርን ብብልሽውና ይዘርዉ ከም ዘለዉ ይወቕሳ። ስልጣን ካብ ኣቦኡ ክርከብ ትጽቢት ዝግበረሉ ወዱ ንፕረዚደንት ዮወሪ ሙሴቬኒ ጀነራል ካይነሩጉባ ዝሓለፈ ቅንያት መበል 48 ዓመት ልደቱ ንምጽምባል ንኣስታት ሓደ ሰሙን ኣብ ዝቐጸለ ፈንጠዝያ ኣማኢት ኣሽሓት ዶላር ከም ዘባኸነ ይንገር። ክቡራት ሰማዕቲ፣ ዜና ተዛዚሙ ኣሎ።